ካብ ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩምን ዝኸበርክንን ተኸታተልትና ከመይ ተምስዩ? ሰዓት 9 ምሸት ኣኺሉ ንሎሚ ሰሉስ 9 ታሕሳስ ዝተዳለወ ዜናዊ መሰናድኦ ሒዘልኩም ቀሪበ ዘለኹ ኤፍረም ግደ። ንምክትታልኩም ብኽብሪ እናዓደምኩ ኸኣ ብቐንዲ ነጥብታቱ እፍልም። ፕሬዚደንት ኢሳያስ ኣፈወርቂ ናይ ስራሕ ዑደት ሎሚ ከተማ ሪያድ ኣትዩ። ምጭብባጥ ጅማውትን መስበርቲ ዓጽምን ዘጋጥሞም ዜጋታት ተቐላጢፎም ሕክምናዊ ረድኤት ክረኽቡ ሞያውያን መኺሮም። ምምሕዳር ክራይ ኣባይቲ ንኡስ ዞባ ሰንዓፈ ምስ ነጋዶን ከፈልቲ ግብርን ዘትዩ። ሩዋንዳ ኣብ ዝሓለፈ ቀረባ መዓልታት ንዝተበጽሐ ውዕል ሰላም ትጥሕሶ ከም ዘላ ኮንጎ ከሲሳ። ኢራንን ኣዘርባጃንን ኣብ ዞባዊ ጸጥታ ብሓባር ክሰርሓ ምዃነን ኣፍሊጠን። ኣውስትራልያ ትሕቲ 16 ዓመት ዝዕድሚኦም ቆልዑ ማሕበራዊ መራኸቢታት ከይጥቀሙ ዝኽልክል ሕጊ ኣጽዲቓ። ፕሬዚደንት ኢሳያስ ኣፈወርቂ ኣብ ስዑዲ ዓረብ ናይ ኣርባዕተ መዓልታት ናይ ስራሕ ዑደት ንምፍጻም ሎሚ ከተማ ሪያድ ኣትዩ። ልኡኻት ሚኒስትሪ ዜና ካብቲ ቦታ ዝሰደድዎ ጸብጻብ ይስዕብ። ፕሬዚደንት ኢሳያስ ኣፈወርቂ ወራሲ ዓራት ንግስነት ስዑዲ ዓረብ ኣሚር መሓመድ ቢን ሳልማን ብዝገበረሉ ዕድመ መሰረት ሎሚ ሰዓት 11 ቅድሚ ቀትሪ ከተማ ሪያድ ኣትዩ። ፕሬዚደንት ኢሳያስ ኣህጉራዊ መዓርፎ ነፈርቲ ንጉስ ካሊድ ኣብ ዝኣተወሉ ኣሚር መሓመድ ቢን ዓብዱራሕማን ኣስዑድ ምኽትል ኣሚር ዞባ ሪያድ ኣብ መቐበሊ ዓበይቲ ኣጋይሽ ሮያል ተርሚናል ብናይ ክብሪ ሰልፍን ሰላምታን ተቐቢልዎ። ኣብቲ ናይ ምቕባል ስነ ስርዓት ፈጻሚት ጉዳያት ኤምባሲ ኤርትራ ኣብ ስዑድያ ወይዘሮ ወይኒ ገረዝግሄርን ኣምባሳደር ስዑድያ ኣብ ኤርትራ ምሽዓል ሓምዳን ኣሮቅን ተረኺቦም ነይሮም። ፕሬዚደንት ኢሳያስ ኣፈወርቂ ኣብ ሪያድ ኣብ ዝጸንሓሉ ግዜ ምስ ኣሚር መሓመድ ቢን ሳልማንን ካልኦት ሰበ ስልጣንን ኣብ ምምዕባል ክልተኣዊ ዝምድና ኤርትራን ስዑድያን ሓባራዊ ኣገዳስነት ኣብ ዘለዎም ዞባውን ኣህጉራውን ጉዳያትን ምዕባሌታትን ክዝትዩ እዮም። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ምስ ፕሬዚደንት ኢሳያስ ኣፈወርቂ ሓቢሩ ተጓዒዙ ኣሎ። ጳውሎስ ነታባይ ምስ ትኣዛዝ ኣብርሃን ሳሙኤል ዮሃንስን፣ ሪያድ፣ ስዑድያ። ምጭብባጥ ጅማውትን መስበርቲ ዓጽምን ዘጋጥሞም ዜጋታት ተቐላጢፎም ሕክምናዊ ረድኤት ክረኽቡ ሞያውያን መኺሮም። ወኪል ኤሪና ዮናታን የዕብዮ ዘዳለዎ ዜናዊ ጸብጻብ ኣብርሃም ዓንደማርያም ከቕርቦ እዩ። ምጭብባጥ ጅማውትን መስበርቲ ዓጽምን ዘጋጠሞም ዜጋታት ካብ ባህላዊ ፍወሳ ተቖጢቦም ብዝቐልጠፈ ናብ ትካል ጥዕና ክመጹ ሞያውያን መኺሮም። ኣብ ሃገራዊ መወከሲ ሆስፒታል ሓሊበት ሓለፍቲ ክፍልታት ሕክምና ዓጽምን ቃጸሎን ኣብ ዝሃብዎ ሓበሬታ፣ ነቲ ዝኽሰት ጥዕናዊ ጸገማት ብሓገዝ ምዕቡል መሳርሒታት ኣለሊኻ ክትፍውሶ ስለ ዝቐልልን ስለ ዘድምዕን፣ ዜጋታት ቅድሚ ዝኣገረ ኣብ ቀረብኦም ናብ ዝርከብ ትካል ጥዕና ብምኻድ ረድኤት ክረኽቡ ተላብዮም። ሓላፊት ክፍሊ ሕክምና ቃጸሎ ዶክተር ፍናን ገብረሂወት፣ ካብ 10 ክሳብ 20 ሚእታዊት ክፋል ኣካላቶም ዝነደደ ዜጋታት ደቂሶም ከም ዝሕከሙ ብምጥቃስ፣ ኣብ ዝሓለፈ 11 ኣዋርሕ ብጠቕላላ ኣገልግሎት ካብ ዝረኸቡ 1470፣ እቶም 339 ከቢድን ፎኪስን መጥባሕቲ ከም ዝተኻየደሎም ሓቢራ። ቃጸሎ ሓዊ ንዘጋጠሞም እቲ ብቐዳምነት ክውሰድ ዝግብኦ ረድኤት ኣብቲ ዝነደደ ክፋል ማይ ምፍሳስ ከም ዝኾነ ብምሕባር፣ ተምሪ፣ ኮልጌት፣ ብሒቑን ካልእን ምልካይ ግጉይ ከም ዝኾነ ገሊጻ። ክኢላ ሕክምና ዓጽምን ጅማውትን ሱዳናዊ ፕሮፌሰር ኢዘር ሃሽምን ክኢላ ሕክምና ዓጽሚ ዶክተር ኣቤል መብራህቱን ብወገኖም፣ ኣብ ዝሓለፈ 11 ኣዋርሕ ንልዕሊ 2600 ሕሙማት መጥባሕቲ ዓጽሚ፣ ንኣስታት 2000 ድማ ጀሶ ከም እተገብረ ኣፍሊጦም። ተገልገልቲ ብወገኖም ሳላ ዝረኸብዎ ርህራሀን ዝግበረሎም ሕክምናዊ ረድኤትን ጽቡቕ ምምሕያሽ ከም ዘርኣዩ ብምጥቃስ፣ ሕብረተሰብ ባህላዊ ፍወሳ ካብ ጥቕሙ ጉድኣቱ ክበዝሕ ተገንዚቡ ክቑጠብ ተላብዮም። ነጋዶ ብሓፈሻ፣ ኣካረይቲ ከኣ ብፍላይ ኣታዊኦም ኣፍሊጦም ዝግብኦም ግብሪ መንግስቲ ኣብ እዋኑ ክኸፍሉ ብ6 ታሕሳስ ኣብ ከተማ ሰንዓፈ ዝተገብረ ርክብ ጻውዒት ቀሪቡ። ኣብቲ ኣመሓደርቲ ከባቢ፣ ወከልቲ ህዝቢ፣ ነጋዶን ካልኦትን ዝተረኽብሉ ዘተ፣ ሓላፊ ኣሃዱ ክራይ ኣባይቲ ኣብ ንኡስ ዞባ ሰንዓፈ ኣቶ ዓሊ መሓመድ ሳልሕ፣ ኣካረይቲ ብመሰረት መምርሒ ንዝተኻረየ ኣባይቶም ብግቡእ ከመዝግቡን ሕጋዊ ውዕል ክገብሩን ጸዊዑ። ዝምድና ኣካረይትን ተኻረይትን ኣብ ዝሓሸ ደረጃ ከም ዘሎ ዝሓበረ ኣቶ ዓሊ፣ ተኻረይቲ ብመሰረት ዝኣተውዎ ሕጋዊ ውዕል ዝግብኦም ክራይ ኣብ እዋኑ ክኸፍሉ፣ ኣብ ዝተኻረይዎ መንበሪ ገዛ ካብ ሕጊ ወጻኢ ዝኾነ ንጥፈታት ከየካይዱ፣ ኣካረይቲ ከኣ ንተኻረይቲ ናይ ዝኸፈልዎ ክራይ ቅብሊት ክህቡን ግብርን ቀረጽን ኣብ እዋኑ ክኸፍሉን ኣዘኻኺሮም። ኣቶ ዓሊ መወዳእታ፣ መምርሒ ክራይ ኣባይቲ ካብ ዘፍቅዶ ሽዱሽተ መልቀቒ ነጥብታት ወጻኢ፣ ኣካረይቲ ብልዕሊ ተኻረይቲ ጸቕጢ ምስ ዝገብሩ፣ ቤት ጽሕፈት ክራይ ኣባይቲ ሕጊ ተኸቲሉ ስጉምቲ ክወስድ ስልጣን ከም ዘለዎ ኣነጺሮም። ተሳተፍቲ ብወገኖም፣ ውዕል ክራይ ዘይገበሩ ኣካረይትን ተኻረይትን ክህልዉ ስለ ዝኽእሉ ዳህሳስ ክግበር፣ ከምኡውን ኣብ መንጎ ተኻረይትን ኣካረይትን ውሽጣዊ ስምምዕ ከይህሉ ዕቱብ ምክትታል ክግበር ዝብልን ካልእን ርእይቶታት ኣቕሪቦም። ኣብ ንኡስ ዞባ ፎሮ ኣፍልጦ ሕብረተሰብ ኣብ ተመሓላለፍቲ ሕማማት ብሓፈሻ HIV ኤድስን ነድሪ ጸላም ከብድን ከኣ ብፍላይ ክብ ኣብ ምባል ዘተኮረ ኣስተምህሮ ብ3 ታሕሳስ ንነበርትን ወነንቲ ትካላትን ተዋሂቦም። ሓላፊት ትካል ጥዕና እቲ ንኡስ ዞባ ነርስ መሓሪ ቀለኣብ ኣብ ዝሃቦ መግለጺ፣ ምስ መሻርኽቲ ብምውሃድ ዝካየድ ጎስጓስን ኣስተምህሮን ነቶም ሕማማት ንምቁጽጻር ዓብዪ ኣስተዋጽኦ ከም ዘለዎ ገሊጹ። ኣብ ትካላት ጥዕና ንዝመላለሳ ነፍሰ ጾራትን ናይ መርዓ መደብ ንዘለዎም ዜጋታትን ኣብ ኩላተን ትካላት ጥዕና ወለንታዊ መርመራ ደም ከም ዝካየድ ጠቒሱ ድማ፣ ሓድሽ መልከፍቲ ንምግታእ ብውህደት ምስራሕ ከም ዘድሊ ኣገንዚቦም። ነድሪ ጸላም ከብዲ ብብዝሒ ይረአ ከም ዘሎን ብሕክምናዊ መርመራ ጥራይ ከም ዝረጋገጽን ብምሕባር፣ ብባህላዊ ፍወሳ ንምሕካሙ ዝግበር ፈተነ ነቲ ሕማም ስለ ዘጋድዶ ንቕሓት ኮም ክብ ክብል ተማሕጺኖም። ሓላፊ ህዝባዊ ጥዕና ኢብራሂም መሓመድ ኣድም ብወገኑ፣ ኣብ ድሕነት መግቢ፣ ብከላ ኣከባቢ፣ ከምኡውን ጠንቅን ሳዕቤናትን መግቢ ወለድ ሕማማት ኣብ ዝብሉ ዛዕባታት ሰፊሕ መብርሂ ሂቦም። ተሳተፍቲ ብግዲኦም ቅድሚ መርዓ ንዝግበር ወለንታዊ መርመራ HIV ኤድስ ዝምልከት ኣብ ርሑቕ ከባቢታት ጎስጓስ ክካየድ፣ መርመራ ነድሪ ጸላም ከብዲ ክሰፍሕ፣ ውጽኢት ጸባን ስጋን ልዑል ምክትታልን ምቁጽጻርን ክግበረሉ፣ ጽሬት ኣከባቢ ከኣ ብዝለዓለ ክድፍኣሉ ዝብል ርእይቶታት ኣቕሪቦም። ሓላፊ ኣሃዱ ማሕበራዊ ኣገልግሎት ኣቶ ዘርእዝጊ ማርያም ኣብ ዝሃቦ መዛዘሚ ቃል፣ ጥዕና ሕብረተሰብ ንምውሓስ ንዝካየድ ውሁድ ጻዕሪ ብምጓስ፣ ዝበለጸ ውጽኢት ንኽርከቦ ነፍሲ ወከፍ ነፍሰ ጾር ኣብ ትካል ጥዕና ክትገላገል ተላብዮም። ሚኒስትሪ ጥዕና ዞባ ማእከል ብምኽንያት መዓልቲ ምርኣይ ኣብ ንኡስ ዞባ በሪኽ ምምሕዳር ከባቢ ጻዕዳ ክርስትያን ኣብ ምክልኻል ዑረት ዓይኒ ዘተኮረ ኣስተምህሮ ወዲቡ። ኣመሓዳሪ ንኡስ ዞባ በሪኽ ኣቶ ተስፉ ፍስሓጽዮን ኣብ ዘስምዖ ቃል፣ እቲ ብምኽንያት መዓልቲ ምርኣይ ብደረጃ ዞባ ንሞያውያን ጥዕናን ኣካላት ምምሕዳርን እቲ ንኡስ ዞባ ዝተዋህበ ኣስተምህሮ፣ ኣፍልጦ ኣብ ምክልኻል ዑረት ዓይኒ ዘበርኽ ምዃኑ ጠቒሱ፣ ብሚኒስትሪ ጥዕና ዝወጹ መምርሒታትን ጎስጓሳትን ብምሉእነት ክትግበሩ ተማሕጺኖም። ኣብ ሚኒስትሪ ጥዕና ሓላፊ ሃገራዊ ፕሮግራም ምክልኻል ዑረት ዓይኒ ዶክተር ኣለም ዘካርያስ፣ ኣብ ሕማም ዓይኒ ማለት ኩልመት ዘተኮረ ሰፊሕ ኣስተምህሮ ብምሃብ፣ ሰብ ሞያ ጥዕና ሕማማት ዓይኒ ዘስዕቡ ጠንቅታት ኣብ ምክልኻል ዝለዓለ ተራ ከም ዘለዎም ኣገንዚቦም። ሜዲካል ዳይሬክተር ሃገራዊ መወከሲ ሆስፒታል ብርሃን ዓይኒ ዶክተር ካሕሳይ ፍስሓጽዮን ብግዲኡ፣ ኣብ ክንክን ዓይኒ ዘተኮረ መግለጺ ብምቕራብ፣ ኣብ ሃገርና ምክትታልን ምቁጽጻርን ሕማም ዓይኒ ብዝለዓለ ይስርሓሉ ከም ዘሎ ብምጥቃስ፣ ኣካላት ሕብረተሰብ ብሞያውያን ንዝወሃብ ምኽሪ ብሓላፍነት ከተግብሩ ኣዘኻኺሮም። ካብ ኣሃዱ ምክትታልን ምቁጽጻርን ዘይተመሓላለፍቲ ሕማማት ክኢላታት ህዝባዊ ጥዕና ድማ፣ ኣብ ምክትታልን ምቁጽጻርን ሕማም ዓይኒ ዝረአ ሕጽረት ጠመተ ክግበረሉ፣ ብተጠቃምነት ተንቀሳቐስቲ ሞባይላትን ካልኦት መሳርሕን ዝስዕብ ዘሎ ጉድኣት ክሕሰበሉ መኺሮም። ኣብ መወዳእታ፣ ምምሕዳር ዞባ ማእከል ዳይሬክተር ጀነራል ክፍሊ ማሕበራዊ ኣገልግሎት ኮሎኔል ገብረሃንስ ወልደገርጊስ፣ ውሑስ ጥዕና ንምርግጋጽ፣ ብፍላይ ከኣ ሕማም ዓይኒ ንምክልኻል ዝካየድ ዘሎ ንጥፈታት ዝነኣድ ምዃኑ ብምግላጽ፣ መደባት ኣገልግሎት ጥዕና ንምዕዋት መሻርኽቲ ሓባራዊ ርድኢት ብምምዕባል ተረኦም ክጻወቱ ተላብዮም። ኣብቲ ኣጋጣሚ ንተምሃሮ መርመራ ዓይኒ ተኻይዱን መድሃኒት ብናጻ ተዓዲሉን። ኣብ ከተማ ከረን ብቋንቋ ምልክት ንሽዱሽተ ኣዋርሕ ዝሰልጠኑ 90 ተምሃሮ ከምኡውን ሰራሕተኛታት መንግስቲ ብ6 ታሕሳስ ተመሪቖም። ኣብቲ ስነ ስርዓት ኣቦ ወንበር ማሕበር ጽሙማን ዞባ ዓንሰባ መምህር ደጀን ዘርእጋብር ኣብ ዘስምዖ ቃል፣ እቲ ስልጠና ኣካላት ሕብረተሰብ ምስ ጽሙማን ዜጋታት ኣብ ዝዋስእሉ ንዘጓንፎም ናይ ምርድዳእ ዕንቅፋት ንምቅላል ምዃኑ ብምሕባር፣ ሰልጠንቲ ንዝቐሰምዎ ብግብሪ ክትርጉሙ ተላብዮም። ኣቦ ወንበር ሃገራዊ ማሕበር ጽሙማን ኤርትራ ኣቶ ወልደሚካኤል ስእለ ብወገኑ፣ ንታሪኻዊ ድሕረ ባይታ ቋንቋ ምልክት ኣብ ኤርትራ ብምጥቃስ፣ ርድኢት ሕብረተሰብ ኣብ ቋንቋ ምልክት በብእዋኑ ብምምሕያሹ፣ ኣብ ኩለንተናዊ ምዕባለ ጽሙማን እወታዊ ለውጢ ይረአ ከም ዘሎ ገሊጾም። ማሕበራዊ ድሕነትን ጨንፈር ዞባ ዓንሰባ ኣቶ ተኸስተ ዘርኣይ ድማ፣ ተመሳሰልቲ ስልጠናታት ደረጃ ንቕሓት ሕብረተሰብ ኣብ ቋንቋ ምልክት ዘዕቢ፣ ከምኡውን ንጽሙማን ዜጋታት ሓጋዚ ምዃኑ ሓቢሮም። ኣብቲ ናይ መመረቕታ ስነ ስርዓት ሰልጠንቲ ስነ ጥበባዊ መሰናድኦታት ከቕርቡ እንከለዉ፣ ካብ ዝተፈላለዩ ሓለፍቲ ወረቐት ምስክር ተቐቢሎም። ሎሚ ዓመት ንመበል 16 ግዜኡ ዘሰልጥን ዘሎ ማሕበር ጽሙማን ዞባ ዓንሰባ፣ ካብ ዓመተ 2016 ክሳብ 2025 ኣብ ዘሎ ግዜ፣ ን1350 ተምሃሮ ከምኡውን ሰራሕተኛታት መንግስቲ ስልጠና ከም ዝሃበ ዝፍለጥ እዩ። ዝስዕብ ዜና ሃገራት ወጻኢ ንምክትታልኩም ደጊመ ብኽብሪ ዕድመኩም። ሩዋንዳ ኣብ ዝሓለፈ ቀረባ መዓልታት ንዝተበጽሐ ውዕል ሰላም ትጥሕሶ ከም ዘላ መንግስቲ ዲሞክራሲያዊት ሪፓብሊክ ኮንጎ ከሲሱ። ኮንጎን ሩዋንዳን ነቲ ኣብ ምብራቓዊ ኮንጎ ተፈጢሩ ዘሎ ጸጥታን ወተሃደራውን ቅልውላው ንምዕራፉ ብመንጎኝነት ፕሬዚደንት ዶናልድ ትራምፕ ኣብ ኣሜሪካ ውዕል ሰላም ከም ዝኸተማ ዝዝከር እዩ። ይኹን እምበር፣ ሰዓታት ድሕሪ እቲ ስምምዕ ኣብ መንጎ ሰራዊት ኮንጎን ዕጡቕ ጉጅለ M23 ሓድሽ ግጭት ከም እተወልዐ እዩ ተገሊጹ። ፕሬዚደንት ዲሞክራሲያዊት ሪፓብሊክ ኮንጎ ፌሊክስ ቺሴኬዲ እቲ ጉዳይ ኢድ ሩዋንዳ ከም ዘሎ ክወቅስ እንከሎ፣ መንግስቲ ሩዋንዳ ግና ዛጊት ምላሽ ከም ዘይሃበሉ ተሓቢሩ ኣሎ። እቶም ኣብ ምብራቓዊ ኮንጎ ዝንቀሳቐሱ ዕጡቓት ብሩዋንዳ ከም ዝድገፉ መንግስቲ ኮንጎ ክኸስስ ጸኒሑ። ኣብ ኮንጎ መቕርሒ ጸጋታት ዝጠልቡ ልዕሊ 100 ዕጡቓት ጉጅለታት ከም ዘለዉ ዝጠቕሱ ጸብጻባት፣ እቲ ብዝሓለፈ ቀረባ መዓልታት ዝተበጽሐ ውዕል ሰላም ተግባራውነቱ ትሑት ምዃኑ ክእምቱ ጸኒሖምን ኣለዉን። ብባህርያዊ ጸጋታት ብሓፈሻ ክቡራት ማዕድናት ከኣ ብፍላይ ሃብታም ዝኾነት ኮንጎ፣ ብሰንኪ ጸጥታዊ ጸገማት ክትጥቀመሉ ከም ዘይከኣለት ይጥቀስ። ሩዋንዳን ኮንጎን ኣብ ጉዳይ ብርቂ ማዕድናት ዝምልከት ስምምዕ ምስ ኣሜሪካ ከቲመን ምህላወን ዝፍለጥ እዩ። ኢራንን ኣዘርባጃንን ኣብ ዞባዊ ጸጥታ ብሓባር ክሰርሓ ምዃነን ኣፍሊጠን። እዚ ዝተገልጸ ሚኒስተር ጉዳያት ወጻኢ ኢራን ዓባስ ዒራቕጂ ትማሊ 8 ታሕሳስ ምስ ሰብ መዚ ኣዘርባጃን ኣብ ከተማ ባኩ ብዘካየዶ ዝርርብ እዩ። ክልቲኣተን ሃገራት ግዳማዊ ምትእትታው ብምቅዋም ኣንጻር ሽበራ ዝቐንዐ ሓባራዊ ስራሕ ከም ዘካይዳ ኣብቲ ርክብ ተረዳዲአን። እዚ ከምዚ ኢሉ እንከሎ፣ ኢራንን ኣዘርባጃንን ንግድ ጸዓትን መጓዓዝያን ኣብ ዝርከብዎም ጽላታት ክተሓጋገዛ ምዃነን ኣፍሊጠን ኣለዋ። መራሕቲ ክልቲኣተን ሃገራት ኣብ ወርሒ ሚያዝያ ናይዚ ዓመት እዚ ኣብ ኣዘርባጃን ኣብ ዘካየድዎ ዝርርብ ሸውዓተ ዝተፈላለየ ስምምዓት ከም ዝኸተሙ ጸብጻባት የረድኡ። ኣውስትራልያ ትሕቲ 16 ዓመት ዝዕድሚኦም ቆልዑ ማሕበራዊ መራኸቢታት ከይጥቀሙ ዝኽልክል ሕጊ ኣጽዲቓ። በዚ መሰረት እዚ ኢንስታግራም፣ ቲክቶክ፣ ዩቲዩብን ካልኦት ማሕበራዊ መራኸቢታትን ክጥቀሙ ዝጸንሑ ሚልዮናት ቆልዑ ክእገዱ እዮም። ዕላማ እቲ ብዓይነቱ ናይ ፈለማ ዝኾነ ስጉምቲ፣ ብሰንኪ ተጠቃምነት ማሕበራዊ መራኸቢታት ኣብ ልዕሊ ቆልዑ ንዝወርድ ጥዕናውን ማሕበራውን ሃስያ ንምግታእ ምዃኑ መንግስቲ ኣውስትሬልያ ሓቢሩ ኣሎ። ነቲ ሕጊ ብልዕሊ ዝጠሓሳ ትካላት ማሕበራዊ መራኸቢታት ክሳብ 33 ሚልዮን ዶላር መቕጻዕቲ ከም ዝውሰነለን እቲ መንግስቲ ኣጠንቂቑ ኣሎ። ማሕበራዊ መራኸቢታት ማዕረ ማዕረ ቁጠባውን ማሕበራውን ረብሓታቱ ኣብ ቆልዑ ኣሉታዊ ሳዕቤን የኸትል ከም ዘሎ እዮም ክኢላታት ጥዕና ዝጠቕሱ። እስራኤል ኣብ ምዕራባዊ ገማግም ተወሰኽቲ ሰፍራታት ንምህናጽ ንዝጸንሐ ንምስፋሕን ልዕሊ 800 ሚልዮን ዶላር ክትስልዕ ዝወሰደቶ ውሳኔ ካብ ሓያሎ ወገናት ተሪር ኩነኔ ከም ዝገጠሞ ተቓሊሑ። ሚኒስተር ፋይናንስ እስራኤል ቤዛለል ስሞትሪች እቲ ናይ 5 ዓመታት መደብ ንምቋም ሃገረ ፍልስጤም ዝኽልክል ከም ዝኾነ ሓቢሩ ኣሎ። ይኹን እምበር መራሕቲ ርእሰ ምምሕዳር ፍልስጤም፣ ሃገራት ዓረብ፣ ሕቡራት ሃገራት፣ ኣውሮጳዊ ሕብረትን ሓያሎ መንግስታት ሃገራት ምዕራብን እቲ ስጉምቲ ንኣህጉራዊ ሕጊ ዝጥሕስን ንፍታሕ ክልተ ሃገራት ዘዳኽምን ምዃኑ ወቒሶም። ነቲ ዘይሕጋዊ ስጉምቲ ዝኾነኑ መራሕቲ ርእሰ ምምሕዳር ፍልስጤም፣ ባይቶ ጸጥታ ውድብ ሕቡራት ሃገራት ኣብ ልዕሊ እስራኤል ጸቕጢ ክገብር ጸዊዖም ኣለዉ። እስራኤል ኣብ ምዕራባዊ ገማግም ልዕሊ 3000 ኣባይቲ ንምህናጽ ንዘውጻቶ መደብ ኣብ ዝሓለፈ ወርሒ ነሓሰ ከም ዘጽደቐቶ ዝዝከር እዩ። እስራኤል ኣብ ዓመት 1967 ብውግእ ኣብ ዝሓዘቶ ምዕራባዊ ገማግም ልዕሊ 700,000 ዜጋታታ ኣስፊራ ከም ዘላ ጸብጻባት ይጠቕሱ። እዚ ከምዚ ኢሉ እንከሎ፣ እስራኤል ትማሊ 8 ታሕሳስ ኣብ ደቡባዊ ክፋል ሊባኖስ ደብዳብ ነፈርቲ ኣካይዳ። ሰራዊት እስራኤል ኣብ ማሕበራዊ መራኸቢታት ኣብ ዝዘርግሖ ሓበሬታ፣ እቲ መጥቃዕቲ ንወተሃደራዊ ዒላማታት ምንቅስቓስ ሕዝቡላህ ዒላማ ዝገበረ ምንባሩ ኣፍሊጡ። በቲ መጥቃዕቲ ኣብ ልዕሊ ኣባይቲ ከቢድ ዕንወት ከም ዝወረደ ዝገለጸ መንግስቲ ሊባኖስ፣ ንልኡላውነትን ግዝኣታዊ ሓድነትን ሃገሩ ዝጥሕስ ምዃኑ ገሊጹ። እዚ ሓድሽ መጥቃዕቲ እዚ ሒደት መዓልታት ድሕርቲ ወከልቲ እስራኤልን ሊባኖስን ኣብ ውሽጢ 40 ዓመታት ንፈለማ እዋን ዘካየድዎ ኣብ ስምምዕ ምቁራጽ ተኹሲ ዘተኮረ ቀጥታዊ ዝርርብ እዩ ዝስዕብ ዘሎ። እስራኤልን ምንቅስቓስ ሕዝቡላህን ብ27 ሕዳር 2024 ስምምዕ ምቁራጽ ተኹሲ ከም ዝገበሩ እኳ እንተተገልጸ፣ እስራኤል ብተደጋጋሚ ክትጥሕሶ ምጽንሓ እያ እትውቀስ። እስራኤል ካብ መወዳእታ 2023 ኣብ ሊባኖስ ብእተካይዶ ዘላ ወተሃደራዊ ተጻብኦታት ልዕሊ 4000 ሰባት ክቕተሉ እንከለዉ፣ ካልኦት ልዕሊ 10,000 ከም ዝቖሰሉን ከቢድ ንዋታዊ ዕንወት ከም ዝወረደን ይግለጽ። ፕሬዚደንት ኣሜሪካ ዶናልድ ትራምፕ ኣብ ልዕሊ እታው ፍርያት ሜክሲኮ ናይ 5% ተወሳኺ ቀረጽ ከም ዝውስን ኣጠንቂቑ። ፕሬዚደንት ትራምፕ ነዚ መጠንቀቕታ ዝሃበ፣ ሜክሲኮ ነቲ ኣብ ዓመተ 1944 ዝኸተሞ ኣብ ተጠቃምነት ማይ ዘተኮረ ውዕል ብቐጻሊ ትጥሕሶ ከም ዘላ ብምኽሳስ እዩ። እቲ ውዕል ሜክሲኮ ናብ ኣሜሪካ ማይ ክትልእኽ ዘኽእል ኮይኑ፣ ኣብ ዝሓለፈ 5 ዓመታት ግና ከም ዘየኽበረቶ ፕሬዚደንት ትራምፕ ገሊጹ ኣሎ። ፕሬዚደንት ትራምፕ ምስቲ ጉዳይ ብዝተኣሳሰር ኣብ ልዕሊ ሜክሲኮ እገዳን ቀረጽን ከም ዝውስን ኣብ ዝሓለፈ ወርሒ ሚያዝያ ኣጠንቂቑ ምንባሩ ዝዝከር እዩ። ትማሊ 8 ታሕሳስ ኣብ ጃፓን 7.5 ሬክተር ዝተዓቀነ ምንቅጥቃጥ መሬት ተኸሲቱ። በቲ ብ10 ኪሎ ሜተር ማዕሙቕ ዘጋጠመ ተፈጥራዊ ሓደጋ 30 ሰባት ከም ዝቖሰሉን ኣብ ልዕሊ ኣባይቲ፣ መካይንን ካልእ ትሕተ ቅርጽን ዕንወት ከም ዝሰዓበን ሰብ መዚ ጃፓን ሓቢሮም። ብዘይካዚ ብሰንኪ እቲ ሓደጋ ኣስታት 90,000 ነበርቲ ካብ ኣባይቶም ክግዕዙ ከም ተገደዱን ኣገልግሎት ኤሌክትሪሲቲ ኣሽሓት ስድራ ቤታት ከኣ ከም ተቋረጸን ተፈሊጡ ኣሎ። እቲ ምንቅጥቃጥ ኣብ ፈለማ ሓደጋ ሱናሚ ከስዕብ ከም ዝኽእል መጠንቀቕታ ተመሓላሊፉ እኳ እንተነበረ፣ ጸኒሑ ግና ከም ተላዕለ ተፈሊጡ ኣሎ። ክኢላታት ስነ መሬት ጃፓን ኣብ ዝቕጽል መዓልታት ተወሳኺ ምንቅጥቃጣት ክስዕብ ከም ዝኽእል ብምእማት፣ ነበርቲ ክጥንቀቑ ኣተሓሳሲቦም ኣለዉ። ኣብ ጃፓን ሓደጋ ምንቅጥቃጥ መሬት ክኽሰት ናይ ፈለማ ከም ዘይኮነ ዝጠቕሱ ጸብጻባት፣ ብሰንኩ ሰብኣውን ንዋታውን ክሳራ ከም ዝወርድ የረድኡ። ዜናታት ንምዝዛሙ ኣርእስተ ዜና ክደግመልኩም። ፕሬዚደንት ኢሳያስ ኣፈወርቂ ናይ ስራሕ ዑደት ሎሚ ከተማ ሪያድ ኣትዩ። ምጭብባጥ ጅማወትን መስበርቲ ዓጽምን ዘጋጥሞም ዜጋታት ተቐላጢፎም ሕክምናዊ ረድኤት ክረኽቡ ሞያውያን መኺሮም። ምምሕዳር ክራይ ኣባይቲ ንኡስ ዞባ ሰንዓፈ ምስ ነጋዶን ከፈልቲ ግብርን ዘትዩ። ሩዋንዳ ኣብ ዝሓለፈ ቀረባ መዓልታት ንዝተበጽሐ ውዕል ሰላም ትጥሕሶ ከም ዘላ ኮንጎ ከሲሳ። ኢራንን ኣዘርባይጃንን ኣብ ዞባዊ ጸጥታ ብሓባር ክሰርሓ ምዃነን ኣፍሊጠን። ኣውስትሬልያ ትሕቲ 16 ዓመት ዝዕድሚኦም ቆልዑ ማሕበራዊ መራኸቢታት ከይጥቀሙ ዝኽልክል ሕጊ ኣጽዲቓ። ክቡራትን ክቡራንን፣ ሓፈሻዊ ዜናታትና ኣብዚ ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገነይ ሰናይ ምሸት።